ሰዓት 12:30 ንግሆ እዩ፣ ወይ ድማ 1 ሰዓት። እቲ ኣላርም ክጭድር ከሎ ከም ገበን ወይ ከም ዓቢ ቃልሲ እዩ ዝስምዓካ። ርእስኻ ይኸብደካ፣ ኣዒንትኻ ይቃጸላ፣ ኣብታ ህሞት እቲኣ ድማ ምስ ርእስኻ ትደራደር። ን5 ደቂቕ ጥራይ ክድቅስ ትብል፣ ስኑዝ ትጥውቕ፣ መሊስካ ትደግሞ። ኣብ መወዳእታ ካብ ዓራትካ ክትወጽእ ከለኻ ድሮ ረፊዱካ ኣሎ። ምሉእ መዓልቲ ድማ ድኻምን ሕርቃንን ይስምዓካ። ንዓመታት ዝተነገረና ነገር ኣሎ። ንግሆ ምልዓል ናይቶም ውሑዳት ዕዉታት ሰባት ሚስጥር እዩ ዝብል። ግን ሓደ ሚስጥር ክነግረኩም። ንግሆ ምልዓል ጸገም ናይ ድሌት ወይ ትግሃት ኣይኮነን። እዚ ምስ ስነ ህይወትና ወይ ድማ ባዮሎጂ ዝተኣሳሰር እዩ። ሎሚ ካብቲ ዘይጭቡጥ ናይ 5 ሰዓት ንግሆ ክለብ ወጺእና፣ ብጭቡጥ ምርምራት ቤት ትምህርቲ ሕክምና ሃርቫርድ ተደጊፍና፣ ምስ ሰዓት ሰብነትና ተሰማሚዕና ብሰላም ንነቅሕ ክንርኢ ኢና። ኣብ መወዳእታ እዚ ቪድዮ ስለምንታይ ኩሉ ግዜ ከም ዝኸብደካ ጥራይ ዘይኮነስ፣ ነቲ ኣብ ሓንጎልካ ዘሎ ባዮሎጂካዊ ሰዓት ብኸመይ ንረብሓኻ ከም እትጥቀመሉ ትፈልጥ ኢኻ። ፈለማ ግን ነዛ ቪድዮ ላይክ ብምግባር ጀምሩ። ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ሰብስክራይብ ብምግባር ኣባል ስድራ ቤትና ኩኑ። ሎሚ ሓሙሽተ ዝኾኑ ጭቡጣትን ስነ ፍልጠታውያን ስጉምትታት ክንርኢ ኢና። ካብቲ ዘይረአ ማእከላይ ሰዓት ሓንጎልና ጀሚርና ክሳብ እቲ ኣብ ኢድና ዘሎ ስልኪ ዘምጽኦ ጸገማት ክንትንትን ኢና። ሓደ ነገር ቃል ክኣትወልኩም፣ እዞም ነጥብታት እዚኦም ንልምድኻ ጥራይ ዘይኮነስ ንጥዕና ሓንጎልካን ስራሕኻን እውን ክቕይርዎ እዮም። ቀጥታ ናብቲ ቀዳማይ ስጉምቲ ክንሰግር። ቀዳማይ ስጉምቲ ነቲ ማእከላይ ሰዓት ተረድኣዮ ወይ ድማ the internal clock። ስለምንታይ ኢና ንድቅስን ንትንስእን? ኣብ ውሽጢ ሓንጎልና ሱፕራቺያማቲክ ኑክለስ ወይ ድማ SCN እትበሃል ንእሽቶ ክፍሊ ኣላ። እዚኣ ናይ ሰብነትና ማእከላይ ሰዓት እያ። ብመሰረት ምርምር ሃርቫርድ፣ እዛ ሰዓት እዚኣ ብኽልተ ሆርሞናት እያ እትመሓደር፣ ሜላቶኒን ንምድቃስ፣ ኮርቲሶል ድማ ንምንቃሕ። እቲ ጸገም ኣበይ ኣሎ? ንሕና ንሓንጎልና ዝተሓላለኸ መልእኽቲ ንሰደሉ ኣለና። ንኣብነት፣ ምሸት ስልኪ ክትጥውቕ ከለኻ፣ እቲ ሰማያዊ ብርሃን ወይ ድማ ብሉ ላይት ንሓንጎልካ "ጸሓይ ኣላ፣ ኣይትደቅስ" ዝብል መልእኽቲ ይሰደሉ። ሽዑ እቲ ሜላቶኒን ደው ይብል። ከም ውጽኢቱ ድማ ዋላ 10 ሰዓት እንተደቀስካ፣ እቲ ድቃስ ዕምቆት ስለ ዘይብሉ ንግሆ ክትትንስእ ይኸብደካ። ስለዚ ቀዳማይ ስራሕኻ ሓንጎልካ መዓልትን ለይትን ብግቡእ ንኽፈልጥ ክትሕግዞ ኣለካ። ከመይ ጌርካ? ናብቲ ካልኣይ ነጥቢ ክወስደና እዩ። እቲ ካልኣይ ስጉምቲ ብርሃን ጸሓይ ከም መልሕቕ ተጠቀመሉ ወይ ድማ ሞርኒንግ ሰንላይት። እቲ ዝዓበየ ሚስጥር እዩ። ምስ ተንሳእኻ ቀልጢፍካ መስኮት ክፈት ወይ ናብ ደገ ውጻእ። ብርሃን ጸሓይ ምስ ኣዒንትኻ ክራኸብ ከሎ ነታ ኣብ ሓንጎልካ ዘላ ሰዓት ወይ ድማ SCN ሪሴት ይገብራ። እቲ ሓንጎልካ ሕጂ መዓልቲ እዩ ዝብል መልእኽቲ ምስ ረኸበ ንምሉእ መዓልቲ ንቑሕ ንኽትከውን ኮርቲሶል ይፍጽም። ካብኡ ዝገርም ግን እዚ እዩ። ንግሆ ብርሃን ጸሓይ ምርካብካ ነቲ 16 ሰዓታት ጸኒሑ ዝፈስስ ሜላቶኒን ወይ ድማ ናይ ድቃስ ሆርሞን ሰዓቱ ንክሕዝ ይሕግዞ። ብሓጺሩ ሎሚ ንግሆ ጸሓይ ምርካብካ ንለይቲ ብቐሊሉ ንክትድቅስ እዩ ዝውስን። ንኣብነት ኣብ ክንዲ ኣብ ዓራትካ ኮንካ ስልኪ ትጠውቕ 5 ደቂቕ ጥራይ ናብ ደገ ወጺኻ ንፋስን ብርሃን ተቐበል። እዚ ላይት ኣንከር ወይ ናይ ብርሃን መልሕቕ ይበሃል። እቲ ሳልሳይ ስጉምቲ እቲ ናይ 15 ደቂቕ ሕግን ናይ ስኑዝ መፈንጥራን እዩ፣ ወይ ድማ the 15 minute rule and snooze trap። ብዙሓት ሰባት ጽባሕ ንግሆ ሰዓት 11 ክትንስእ ኢሎም ይውስኑ። እዚ ግን ንሰብነትካ ከም ጄት ላግ እዩ ዝስምዖ። ሰብነትካ ማሽን ኣይኮነን። ንቡር ሰዓት ምትንሳእኻ ሰዓት 2:30 እንተኾይኑ፣ ጽባሕ ሰዓት 2:15 ተንስእ። ድሕሪ ሰለስተ መዓልቲ ሰዓት 2። እዚ ቀስ ብቐስ ዝግበር ለውጢ ጥራይ እዩ ነባሪ ዝኸውን። ስለምንታይ እዩ ስኑዝ ምጥቃም ዝጎድኣና? ኣላርም ክጭድር ከሎ ሓንጎልካ ካብ ድቃስ ክወጽእ ጀሚሩ ኣሎ። ንስኻ ግን ስኑዝ ክትጥውቕ ከለኻ ንሓንጎልካ ሓድሽ ናይ ድቃስ ዑደት ወይ ድማ ስሊፕ ሳይክል ንክጅምር ትገብሮ። ድሕሪ 5 ደቂቕ መሊስካ ምስ ተባህረርካ እቲ ዑደት ይቋረጽ። እዚ ድማ ስሊፕ ኢነርሻ ዝበሃል ምድንዛዝ ይፈጥር። ሙሉእ መዓልቲ ርእስኻ ክኸብደካ ዝገብር እዚ እዩ። ስለዚ ሓንሳብ ኣላርም ምስ ተደወለ ተንስእ። እቲ ራብዓይ ስጉምቲ ሞባይል ምጥዋቕ ኣወግድ ወይ ድማ ኣቮይድ ስክሮሊንግ። እዚ እቲ ንብዙሓት መንእሰያት ዝቐትል ዘሎ ልምዲ እዩ። ምስ ተንሳእኻ ገና ዓይንኻ ከይኸፈትካ ስልኪ ትጥውቕ። ሓንጎልካ ገና ብህድኣት ክነቅሕ ከሎ ብኣሽሓት ዝቑጸሩ ሓበሬታታትን ናይ ሰባት ህይወትን ተጥለቕልቖ። እዚ ዶፓሚን ዝበሃል ሆርሞን ብዘይግቡእ የንጥሮ። ድሕሪኡ ሙሉእ መዓልቲ ኣብ ስራሕኻ ክተተኩር ትጽገም። ምኽንያቱ ሓንጎልካ ነቲ ናይ ስልኪ ቅልጣፈ ይናፍቕ። ስልክኻ ካብ ዓራትካ ርሕቕ ኣቢልካ ኣቐምጣ። መጀመርታ 20 ደቂቕ ናይ ገዛእ ርእስኻ ግዜ ሃብ። ማይ ስተ፣ ተንቀሳቐስ ወይ ዝርዝር ስራሕኻ ርአ። እቲ ሓምሻይ ስጉምቲ ጽሬት ድቃስ ካብ ንውሓት ድቃስ ይበልጽ። Quality over quantity። 9 ሰዓት ደቂሰ ኣለኹ፣ ግን ስለምንታይ ይደኽመኒ ትብል ትኸውን። ምኽንያቱ እቲ ድቃስ ጽሬት ስለ ዘይነበሮ እዩ። ብመሰረት ምርምር ሃርቫርድ፣ ጽቡቕ ድቃስ ንክህልወካ ክፍሊ ድቃስካ ዝሑል ግበር፣ ሰብነትካ ክድቅስ ከሎ ሙቐቱ ክጎድል ኣለዎ። ካልኣይ ድማ ጸልማት ግበሮ። ንእሽቶ ብርሃን እውን እንተኾነት ንሜላቶኒን ትዕንቅፎ እያ። እቲ ሳልሳይ ድማ ናይ ምሸት ብሬን ዳምፕ፣ ምሸት ድቅስ ክትብል ከለኻ ጽባሕ ክትገብሮም ዘለካ ስርሓት ኣብ ወረቐት ጸሓፎም። እዚ ንሓንጎልካ ካብ ጭንቀት የዕርፎ። ሕጂ ድማ ናብቲ ኣዝዩ ኣገዳሲ ክፋል ክንመጽእ ኢና። ስለምንታይ ኢና ንሰሙን ጽቡቕ ጌርና ጸኒሕና፣ ድሕሪኡ ግን ናብቲ ናይ ቀደም ድኻምና ንምለስ? መብዛሕትኡ ግዜ ብሰንኪ እዞም ሰለስተ ልሙዳት ጌጋታት እዩ። ቀዳማይ ጌጋ እቲ ናይ ቀዳም ሰንበት ወጥሪ እዩ። ኣብነት፣ ካብ ሰኑይ ክሳብ ዓርቢ ሰዓት 1 ትትንስእ፣ ቀዳምን ሰንበትን ግን ከዕርፍ እየ ብምባል ክሳብ ሰዓት 5 ትድቅስ። ስነ ፍልጠታዊ ውጽኢት እዚ ምርምር ሃርቫርድ ሶሻል ጀት ላግ ኢሉ ይጽውዖ። ብቐዳም ሰንበት ሰዓት 5 ምስ ተንሳእኻ ነቲ ባዮሎጂካዊ ሰዓትካ ወይ ድማ SCN ሪሴት ትገብሮ ኣለኻ። ሽዑ ሰንበት ምሸት ድቃስ ኣይመጸካን። ሰኑይ ንግሆ ድማ ከም ሰካራም ርእስኻ ይሕመካ። ኣብ ቀዳምን ሰንበት እውን እንተኾነ ካብቲ ናይ ንቡር ሰዓትካ ንላዕሊ ካብ ሓንቲ ሰዓት ንላዕሊ ኣይትወስኽ። እቲ ካልኣይ ጌጋ ድማ ስክሮሊንግ ትራፕ ወይ ድማ ስልኪ ምሓዝ እዩ። ምስ ተንሳእኻ ገና ዓይንኻ ከይኸፈትካ ኢንስታግራም ወይ ቲክቶክ ትርኢ። ሓንጎልካ ገና ብህድኣት ካብ ዴልታን ቴታን ዝበሃሉ ናይ ድቃስ ማዕበላት ወጺኡ ናብ ምንቃሕ ክመጽእ ከሎ ብኣሽሓት ዝቑጸሩ ሓበሬታታትን ናይ ሰባት ህይወትን ተጥለቕልቖ። እዚ ዶፓሚን ዝበሃል ሆርሞን ብዘይግቡእ የንጥሮ። ድሕሪኡ ሙሉእ መዓልቲ ኣብ ስራሕካ ክተተኩር ትጽገም። ምኽንያቱ ሓንጎልካ ነቲ ናይ ስልኪ ቅልጣፈ ይናፍቕ። ስለዚ ስልክኻ ካብ ዓራትካ ርሕቕ ኣቢልካ ኣቐምጣ። መጀመርታ 20 ደቓይቕ ናይ ገዛእ ርእስኻ ግዜ ሃብ። እቲ ሳልሳይ ጌጋ ድማ ብሓይሊ ምፍታን ወይ ድማ the perfectionism trap እዩ። ንኣብነት፣ ካብ ጽባሕ ጀሚረ ሰዓት 11 ክትንስእ ኢልካ ትኸውን። ሓደ መዓልቲ ምስ ረፈደካ ድማ ኣይከኣልኩን ኢልካ ተስፋ ትቖርጽ። ልምዲ ዝህነጽ ብውጽኢት ወይ ድማ ፐርፎርማንስ ዘይኮነስ ብተኸታተልነት ወይ ድማ ኮንሲስተንሲ እዩ። ሓንቲ መዓልቲ እንተረፈደካ ሰብነትካ ዕረፍቲ የድልዮ ነይሩ ክኸውን ይኽእል እዩ። ሓደ መዓልቲ እንተረፈደካ ተስፋ ኣይትቑረጽ። ኦል ኦር ናቲንግ ዝበሃል ኣተሓሳስባ ኣወግድ። ንጽባሕ መሊስካ ጀምር። ንግሆ ምልዓል ቅጽዓት ኣይኮነን፣ ንርእስኻ እትህቦ ህያብ እዩ። ዓለም ከይተሰምዐት፣ ኩሉ ሰብ ከይተበራበረ፣ ንዓኻ ጥራይ እትኸውን ግዜ ምርካብ እዩ። ኣይትረስዑ፣ እዚ ናይ ውድድር ጉዕዞ ኣይኮነን፣ ሰብነትካ ማሽን ኣይኮነን። ስለዚ ብሕግታቱ ተመሓደር። ሎሚ ምሸት ስልኪ ኣርሒቕካ ደቅስ፣ ጽባሕ ንግሆ ድማ ብርሃን ጸሓይ ተቐበል። ለውጢ ክመጽእ እዩ። እዚ ቪድዮ እዚ እንተፈቲኹሞ ላይክ ግበሩ፣ ንፈተውትኹም ድማ ኣካፍሉ። ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ሰብስክራይብ ብምግባር ኣባልና ይኹኑ። የቐንየለይ።